ሰላም ተኸታተልቲ ቻነልና ክሊኒክ ዕግበት ከመይ ኣለኹም ለማዓንቲ እውን ከም ትልሙድ ንዓኹም የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ ኣብ ናይ ሎማዓንቲ መደበይ ብዛዕባ ሩዝ ክንዕልል ኢና ብዛዕባ ሩዝ ብዙሓት ዘይትፈልጥዎም ነገራት ኣለዉ ብፍላይ ኣብዚሕኩም ሩዝ ትበልዑ ሰባት ግድን ክትፈልጥዎም ዘለኩም ኣገደስቲ ነገራት ኣለዉ ንኣብነት ክትበልዕዎም ዘይብልኩም ናይ ሩዝ ዓይነታት ክንርኢና ስለምንታይ ክትበልዕዎም የብልኩምን ክንርኢና ንብዙሓት ሕማማት ዘቃልዑ እስካብ ሞት ከብፅሕኩም ዝኽእሉ ናይ ሩዝ ዓይነታት እዮም እዚኦም ክንርኦም ኢና ኣየናይ ሩዝ ዓይነት ክትበልዑ ይሕበር ዝብልውን ኣስፋሕ ቢልና ክንርኢና ነዚ ኩሉ ንምፍላጥ ካባኹም ዝፅበ ነዚ መደብ ላይክ ብምግባር ምጅማር እዩ ንቻነልና ሓደሽቲ እንተኮንኩም ሰብስክራይብ ብምግባር ዝተፈላለዩ ናይ ጥዕና ፍቅሪ ሓዳርን ርክብን ኢንፎርሜሽን ትረኽብሉ ቻነል ስድራ ሁኑ እስካብ መደበይ ፍጻመ ምሳይ ጽንሑ ሰናይ ምክትታል ፈለማ ንሪኦም ክትበልዕዎም ዘይብልኩም ዓይነታት ሩዝ እዮም ብፍላይ ክልተ ዓይነት ሩዝ ኣለዉ ብፍጹም ክትበልዕዎም ዘይብልኩም እቲ ቀዳማይ ሪፋይንድ ዝበሃል ዓይነት ሩዝ እዩ ሪፋይንድ ሩዝ ንብሎም ፕሮሰስድ ዝተገብሩ ዓይነታት ሩዝ እዮም እዚኦም ኣብ ውሽጦም ዘሎ ፕሮቲን ፋይበር ኮታስ ኩሎም ጥቕምታቶም ወፂኦም ዝሽየጡ ዓይነታት ሩዝ እዮም ኣብ ውሽጦም ንሰውነትና ዋላ ሓንቲ ጥቕሚ ዘይብሎም እዮም ሓደሓዲኦም ቁሩብ ቫይታሚን ክህልዎም ይኽእል ግና ክንድቲ ኣይኾኑን ካብ ጥቕሞም ጉድኣቶም እዩ ዘምዝን ብፍላይ እቲ ዝኸፍአ ጉድኣት ንሕማም ሽኮር ከቃልዕ ኩም ምኽኣሉ እዩ ከመይ እንተልኩም ሪፋይንድ ዝኾኑ ሩዝ ክትበልዑ እንተለኹም ንሰውነትና ዋላ ሓደ ጥቕሚ ስለ ዘይብሎም ማለት እውን ኣብ ውሽጦም ዝነበረ ፕሮቲን ፋይበር ስለ ዝወፅእ ንሕማም ሽኮር ናይ መቀላዕ ዕድሎም ሰፊሕ እዩ ብዙሕ ሰብ ብዘይምፍላጥ ነዚ ሪፋይንድ ዝኾነ ዓይነት ሩዝ ደጋጊሞም ብምብልዖም ንዝተፈላለዩ ሕማማት ይቃልዑ ኣለዉ ስለዚ ብፋብሪካ ዝተቐነባበረ ሪፋይንድ ዝኾነ ዓይነት ሩዝ ክትበልዑ የብልኩምን እቲ ካልኣይ ክትበልዕዎ ዘይብልኩም ዓይነት ሩዝ ድማ ፋይቴት ኮምፓውንድ ዘለዎ ዓይነት ሩዝ እዩ እዚኦም ኣብ ውሽጦም ፋይቲክ ኣሲድ ዘለዎም ዓይነታት ሩዝ እዮም እዚኦም ዓይነታት ሩዝ ድማ ቀንዲ ፀገሞም ሰውነትኩም ካብ ምግቢ ክረኽቦ ዝግባእ ጥቕሚ ክስእኖ ስለ ዝገብሩ እዩ ንኣብነት ነዞም ፋይቲክ ኣሲድ ዘለዎም ሩዛት ክትበልዑ እንተለኹም እዚ ፋይቲክ ኣሲድ ናብ ሰውነትኩም ምስ ኣተወ ድሕሪኡ ካሊእ ምግቢ ምስ በልዕኹም ካብ ዝበልዕኹሞ ምግቢ ዝርከብ ፋይበር ቫይታሚን ኣይረን ኮታስ ኩሎም ሚነራላት ክትረኽብዎም ዘለኩም ጥቕምታት ሙሉእ ንሙሉእ የስእነኩም እዩ እዚ ማለት ምንም ዓይነት ምግቢ ከም ዘይበልዕ ሰብ ኢኹም ክትኮኑ ሰውነትኩም ካብ ትበልዕዎ ምግቢ ረብሓ እንተዘይረኺቡ ድማ ክትጉድኡ ኢኹም ነዚ ኩሉ ዘቃልዐኩም ዘለው ድማ ካብ ዝበልዕኹሞ ሩዝ ናብ ሰውነትኩም ዝኣቱ ዘሎ ፋይቲክ ኣሲድ እዩ ስለዚ ነዞም ክልተ ዓይነት ሩዛት ክትበልዑ የብልኩምን እቲ ቀዳማይ ሪፋይንድ ዝኾነ ብፋብሪካ ዝተቐነባበረ ዓይነት ሩዝ እዩ እቲ ካልኣይ ድማ ፋይቴት ኮምፓውንድ ኣብ ውሽጡ ዘለዎ ዓይነት ሩዝ ክትበልዑ እውን የብልኩምን ስለዚ ክትገዝኡ እንተለኹም ንኣብነት ሪፋይንድ ዝብል እንተኮይኑ ከይትገዝእዎ ፋይቴት ኮምፓውንድ ኣለዎ ዝብል እንተኮይኑ እውን ነዚ እውን ከይትገዝኡ ነዚ ምስራና እንታይ ዓይነት ሩዝ ክትበልዑ ከም ዘለኩም ድማ ክንርኢ ፈለማ ጥዑይ ሩዝ እንተበሊዑ ሰውነትኩም ብዙሕ ረብሓ ይረክብ እዩ ብራውን ከምኡ እውን ጻዕዳ ሩዝ ጥቕሚ ኣለዎ እዩ እቲ ቀንዲ ክትርእይዎ ዘለኩም ፕሮሰስድ ድዩ ኣይኮነን ዝብል ክኸውን ኣለዎ ጻዕዳ ሩዝ ኮይኑ እውን ኣብ ውሽጡ ካርቦሃይድሬት ፕሮቲን አሚኖ አሲድ ማግኒዥየም ትረኽብሉ ኢኹም ንኣብነት እቲ ካርቦሃይድሬት ኢነርጂ ወይ ድማ ጉልበት ይህበኩም እቲ አሚኖ አሲድ ድማ ንጭዋዳታትኩም ዕቤት ጥቕሚ ይህበኩም እዩ እቲ ማግኒዥየም ድማ ሕማም ናይ ምክልኻል ዓቕምኹም የወስኾ እዩ ኮይኑ ግና እዚ ኩሉ ጻዕዳ ሩዝ ኮይኑ ፕሮሰስድ እንተዘይኮይኑ ትረኽብዎ ረብሓ እዩ ስለዚ ብፋብሪካ ዘይተቐነባበረ ፕሮሰስድ ዘይተገበረ ከም ዝኾነ ኣረጋጊፅኩም ገዝኡ እቲ ካልኣይ ንሪኦ ዓይነት ጥቕሚ ዘለዎ ሩዝ ድማ ብራውን ሩዝ እዩ ኣነ ዝሕብረልኩም ብራውን ሩዝ ትሮሮት ካምፓኒ ዘምርቶም ጀርሚኔትድ ብራውን ራይስ ኣለዉ ብፍላይ እዚኦም ኦርጋኒክ እዮም ልዑል መጠን ፕሮቲን ዘለዎም ራይስ እዮም ነዚኦም እንተበሊዕኹም ብዙሕ ጥቕሚ ክትረኽብሉ ኢኹም ካብዚ ብተወሳኺ ፋይበር ቫይታሚን ኣለዎ ስለዚ ብራውን ወይ ድማ ቡናዊ ሕብሪ ዘለዎ ሩዝ ምብላዕ ንሰውነትኩም ብዙሕ ጥቕሚ ኣለዎ እቲ ቀዳማይ ንናይ ጨጉሪ ዕቤት ኣገዳሲ እዩ ብፍላይ እዚ ድማ ንደቂ ኣንስትዮ ብጣዕሚ ኣገዳሲ እዩ ንፀጉርኽን ዕቤት ኣገዳሲ እዩ ንደቂ ተባዕትዮ ድማ ኣብ ዘይዕድመኹም ፀጉርኹም ከይውዳእ እዚ ዓይነት ብራውን ወይ ድማ ቡናዊ ሩዝ ክትበልዑ ይግባእ እቲ ካልኣይ ረብሓ ብራውን ሩዝ ድማ ንካንሰር ዘቃልዕልና ፀገማት ይከላኸል እዩ ብፍላይ ኣብ ሰውነትና ናይ ካንሰር ሴል ከይነቃቃሕ ናይ ምግባር ዓቕሚ ኣለዎ ንናይ ካንሰር ሴል ብልዑል መጠን የዳኽሞ እዩ ሕማቕ ወይ ድማ ባድ ኮሌስትሮል ካብ ሰውነትና ክቕንስ ይገብር ሕማም ዓስሚ ንዘለኩም ድማ ብሉፅ ምግቢ እዩ ብተወሳኺ ናይ ምግቢ ኣለርጂ ዘለኩም ሰባት ነዚ ብራውን ወይ ድማ ቡናዊ ሩዝ ክትበልዑ ይሕበር ካብዚ ሓሊፉ ድማ ኣልዛይመር ንብሎ ወይ ድማ ናይ ምርሳዕ ፀገም ይከላኸል እዩ ስለዚ ብራውን ወይ ድማ ቡናዊ ሕብሪ ዘለዎ ሩዝ ብጣዕሚ ብዙሓት ረብሓታት ስለ ዘለዎ ነዚ ተጠቐሙ ስለዚ ሩዝ ክትበልዕዎ ዘለኩም ጀርሚኔትድ
ብራውን ሩዝ እንተትበልዑ ይምረጽ። እንተዘይ ኮይኑ ግና ኦርጋኒክ ዝኾነ ብፋብሪካ ፕሮሰስድ ዘይተገበረ ጻዕዳ ሩዝ ብልዑ። ስለዚ ክትገብርዎ ዘለኩም እንታይ እዩ ሩዝ ክትገዝኡ እንተለኹም ፕሮሰስድ ዘይተገበረ ክኸውን ኣለዎ። ብፋብሪካ ዘይተቀነባበረ ሪፋይንድ ዘይኮነ ክኸውን ኣለዎ። ብተወሳኺ ድማ ፋይቴት ኮምፓውንድ ዘይብሉ ክኸውን ኣለዎ። ኣብ ሰውነትኩም ጉድኣት ከበጽሕ ስለ ዝኽእል እዩ። ነዚ እንተጌርኩም ኣብ ሰውነትኩም ዋላ ሓንቲ ጉድኣት ከይበጽሐ መዓልታዊ ሩዝ ክትበልዑ ትኽእሉ ኢኹም። ብፍላይ ኣብ ሱፐርማርኬት ክትኣትዉ እንተለኹም ኣብ ሱፐርማርኬታት እንታይ ዓይነት ሩዝ ከም ዝኾነ ሪፋይንድ ድዩ ፕሮሰስድ ድዩ ዋላ ኣይኮነን ዝብል ነገር ስለ ዘለዎ ብተወሳኺ ድማ ፋይቴት ኮምፓውንድ ኣለዎ ዶ የብሉን ዝብል ብጽሑፍ ስለ ዝግለጽ ነዚ ርኢኹም ብምግዛእ ጥዕናኹም ክትሕሉ ይግባእ። ነዚ ኢለ ናይ ሎምዓንቲ መደበይ በዚ ቅድመ ምዝዛመይ መደብና ንምዝኽኻር ዝኣክል ክልተ ዓይነት ክትበልዕዎም ዘይብልኩም ሩዛት ኣለዉ። እቲ ቀዳማይ ዝረኣናዮ እንታይ ነይሩ ሪፋይንድ ፕሮሰስድ ዝተገበረ ሩዝ እዩ። ኣብ ፋብሪካ ኣትዩ ዘይተቀነባበረ ኣብ ውሽጡ ዘለዉ ጠቐምቲ ሚነራላት ዝወፀ ሩዝ ክትበልዑ የብልኩምን። ስለዚ ክትገዝኡ እንተለኹም ሪፋይንድ ወይ ድማ ፕሮሰስድ ዝኾነ እንተኮይኑ ክትገዝእዎ የብልኩምን። ንጥዕናኹም ጎዳእ እዩ። ሕማም ሽኮርያ ኢሉ ካልኦት ሕማማት እውን ከቃልዐኩም ስለ ዝኽእል ሪፋይንድ ወይ ድማ ፕሮሰስድ ዝብል ሩዝ እንተኮይኑ ከይትገዝእዎ። ኣብ መበል ካልኣይ ርኢናዮ ዝነበርና ክትበልዕዎ ዘይብልኩም ዓይነት ሩዝ ድማ ፋይቴት ኮምፓውንድ ኣብ ውሽጡ ዘለዎ ዓይነት ሩዝ እዩ። ፋይቴት ኮምፓውንድ እንተሃሊዎ ኣብ ውሽጡ ዘሎ ፋይቲክ ኣሲድ ሰውነትኩም ካብ ዝበልዓኹምዎ ምግቢ ክረኽቦ ዝግባእ ጥቕምታት ከይረክብ ዝገብር ሕማቕ ኣሲድ እዩ። ስለዚ ካብ ሱፐርማርኬት ሩዝ ክትገዝኡ እንተለኹም ኣብቲ ጽሑፍ ፋይቴት ኮምፓውንድ ኣለዎ ዝብል እንተኮይኑ ወይ ድማ ፋይቲክ ኣሲድ ኣለዎ ዝብል እንተኮይኑ ብፍጹም ክትገዝእዎ የብልኩምን። መዓልታዊ ብምብላዕ ሰውነትኩም ክትጎድኡ የብልኩምን። ምክንያቱ ድማ ዝበልዕኹም ምግቢ እንተበልዕኹም እዚ ፋይቲክ ኣሲድ ካብዚ ምግቢ ክትረኽብዎ ዝግባእ ጥቕምታት ስለ ዘጥፍኦ ሰውነትኩም ናብ ዘየድሊ ጉድኣት ስለ ዝኣቱ ካብዚ እውን ክትጥንቀቑ ይግባእ። ነዚኦም ምስ ረኣና እንታይ ዓይነት ሩዝ ደኣ ክንበልዕ ኣለና እንተልኩምኒ ክልተ ዓይነት ሩዝ ርኢና ነርና። እቲ ቀዳማይ ጻዕዳ ሩዝ ኮይኑ ኦርጋኒክ ክኸውን ኣለዎ። ብምንም ብፋብሪካ ዘይተቀነባበረ ፕሮሰስድ ዘይተገበረ ክኸውን ኣለዎ። እዚ እንተዘይ ኮይኑ ክትረኽብዎም ዝግባእ ጥቕምታት ትረኽቡ ኢኹም። ኣብ ጥዕናኹም ዋላ ሓንቲ ጉድኣት ዘየብጽሕ ዓይነት ሩዝ እዩ። ስለ ዝኾነ ፕሮሰስድ ዘይኮነ ጻዕዳ ሩዝ ክትበልዑ ትኽእሉ ኢኹም። እቲ ካልኣይ ክትበልዕዎ ዝግባእ ዓይነት ሩዝ ድማ ብራውን ሩዝ ወይ ድማ ቡናዊ ሕብሪ ዘለዎ ሩዝ እዩ። ብፍላይ ክሕብረልኩም ዝደሊ ዓይነት ብራውን ሩዝ ድማ ጀርሚኔትድ ብራውን ራይስ ዝበሃል እዩ። ነዚ እንተበሊዕኹም ብዙሕ ጥቕምታት ትረኽብሉ ዓይነት ሩዝ እዩ። ነዞም ጥቕምታት ንምዝኽኻር ዝኣክል ድማ ካንሰር ሴላት ካብ ሰውነትኩም ዘጥፍእ፣ ኣልዛይመር ወይ ድማ ናይ ምርሳዕ ጸገም ዝከላኸል፣ ንሕማም ዓስሚ ብሉጽ መድሓኒት ዝኾነ ሩዝ እዩ። ብፍላይ ንናይ ጨጉሪ ዕቤት እውን ጠቃሚ እዩ። ናይ ምግቢ ኣለርጂ ንዘለኩም ሰባት እውን ብሉጽ ዓይነት ሩዝ እዩ። ስለ ዝኾነ ብራውን ወይ ድማ ቡናዊ ሕብሪ ሩዝ ኣብዚሕኩም ተትበልዑ ምንም ዓይነት ጸገም ኣብ ሰውነትኩም ኣይበጽሕን። በሉጽ ጥቕሚ ክትረኽብሉ ስለ ዝኾንኩም ነዚ ክትበልዑ እንዳሓበርኩ ናይ ሎምዓንቲ መደበይ በዚ ክዛዝም ካብ ናይ ሎምዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና እዚ ኣገዳሲ ትምህርቲ ክበጽሖም ላይክ ሼር ምግባርኩም ከይርሳዕ። ንቻነልና ሰብስክራይብ ብምግባር ዝተፈላለዩ ናይ ጥዕና ናይ ፍቕሪ ናይ ሓዳርን ርክብን ኢንፎርሜሽን ትረኽብሉ ቻነል ስድራ ኮኑ። ብኻሊእ መሃራይ መደብ እስካብ ንራኸብ ሰላምን ጥዕናን ንኹላትና ይቕኒለይ።